سلام نخلكم واشتنا وزانكم مدبنا مدفيرنا نمكتسال تقريبكم لكم فتوات تقاتلتي مدفيرنا كم يكنيهم صبو لو من بعرفيرنا كم تناوترو تحستوتاتا نعنا يمهرو كومون الزناقو عزبلتهم تحستوتاتا حيزا غريبا لله نزوم تحستوتات حد دحر حد ناباكم زبلو أنا بيتي الباولوسي مدبنا جميلك سازازم مسانا تكون حبرنا إنه من بعر فلامت مدبنا تكون مريسنا زلنا زيما بفغر نسعرات بليه كاوا بزح تماهرناكم وانت تزناقعنا من لست الصادبة حجم بالنا واخذ لكم كابزات عمت زي ما تمليسناكم علينا فتوات تقاتلتي مدفيرنا حجم بارنا بطواتي كبلكم قدمي اجن اذا زلنا يا غزي دركو خيتنا حامش دويد ما ني وحو غنبوت رجسنا لدلنا غزي درو قراسو من حليفنا لنا
كم تنفلطو زور حزي كابتن كلنا وارحت فلي دبلو اتدخبر بعل وينا صنفنا زرخمنا لو غزي سلازخوني بمغنيات الكبر بعل استفلالي تمهارو عب تمرتهم مخونو كاب تمرتهم وصاي استفلالي نتفاتاتهم زكايد دلو عب سرحم دماني عوتنا سالطون من يلو نايلو مطوبات مبار نخبر از كبر بعل استوفي خو سناي مكتال عواتك نقل كلو أبقبو أدل زيكا عشرقو من يرو أجوخا زبل علما يدرخو أنصار بعداوين نخلعال رأقن يرويو بدحريقو نسفلفل سورات هلعيلو أبحادة مسكرم من السينا غيلو اتن مسواتي زك أدادم فتحي كم زيلا أمينو انترفوا بدم بسعيد صنح النابلو سقدمون هواتهم شمي مرح وافي بره ديوم زبلوا بلو استوعلو بهدات امور ايوه قنك زخاخرمي نتم بتسعه زرسعوا نتي عواته اب 10 فلمو تقاللتي ببرتهم بتيتهم قتيلمو وراس ورساي دما بميسايلاتهم كزازمو عواته نزفلمو وراس ورساي بعوت نحفاش يزحوارو كزازمو عوات نحفاش اسمي راهيل مزقنا كابيت مرتسنيت كابدك شحاي دقمي حزرت ندلها كيدان تخونني كيدان ناصنت كيدان تخونني كيدان ناصنت كيدان تخونني كيدان ناصنت سمكي كدمسسو انت تصعرم بغال 30 عامت استسعره كيدانكي زاسره حزبغي بانديرانا انبل بلا كيدان تخونني كيدان ناصنت اب حاوس الكزندده بهقوم مسوات زنقده بجاتهم غنزبهم غزاتهم استحرته كبرتهم هيوتهم حريفهم قدسو اوصالا اذا كيدان سلفت حجراتهم من استياسب الحي لقاونت تطريقه دك تشعت عوت كيدان تخونني كيدان ناصنت بحسابينا محلنا انت كيدان زفسس دمكي برخت تالو كون قدسو سيوم ابيدنايو انت كيدان اذا مريت وقاويت برت نزلوا ارما عوت نحفش ناصنت بين مجزاتي الوطي عقرعته بدهون غليل زحمرته هو عدنت نيرو زلون مليل صنعتن زي خانيرو مستير عوتاتو ناصنت عبصان حدن قنديل ولعه دحر مري قالس زبلع بلعه عب 9 حدن زغارت مبراتا قلعه دقيم سماتات بمزكار تنبر قرعه ناصنت إلكا قتل مصابتن 4 قالاتا ناصنت إرترا كنول بعوتا مسالاسا عامت مملاتا نعا نمركاب كا عملتا أنت خنديري تخفيل أبكر سامعوتا أو قنبت 24 رفتغلت عينتا دحر مري قالسس برقدا ملا كم تحيوقاتا ناصنت هو نسلنا ناصنت استغفل مواساتي هو نسلنا لولاون تحقر استغفل مواساتي أنت تاريخ زيركو نارتي قطير كادي وقت عنك تاريخ دعت صحيفي سنة بطم لكاونتي ناصنت اجون انتو لزم على زيناتو نزب كرسا زلون كله قبيتو نزن ريازلنا برهان زراقيتو غوتو علوا بلون وارسايد ورس حدر يعطاتو علوا بلون وارسايد ورس حدر يعطاتو زغرن كبرن سوارنا عاولنا عفاش هابي بيرثداي ناصنتي كبرتي مننتي بحذر يستركبكخي بهبردان زمصاكي بلي تخدن بلو تسلم ورقي زود عبرسخي كم صحاي دمقي يبرح شمعخي تحغوسي زللي يقرس حنبشخي اجخي دلدلي ايرسعوني زحالفكيو تاريخ نسخن خط ولادي استسغرا مدرخ اشح الاف حليفهم نسلخي هوتهم كفيلهم ولعم شمعخي هابي بيرثداي تو يو انقوا عبزي ابقعكي ناب عيلته تولد هابي بيرثداي ناصنتي كبرتي مننتي رحوس بعد ناصنت تكبرلنا
تملسناكم علينا فتوات تخاتلتي مدفيرنا فتيكم مرة تمهيركم ندخل تسكيلكم ده صبو حجم بارنا بزحت على المساجر يخبلكم قدمي يقول حنت علالك عليكم عبد قدم جزي قدمنا صنت مالتي حبرتسبنا ازيو كبيد زونه جزيታት تحلفو كم تنفلط عم مغزات سني كل جزي ጭንቀት መከራ ወይ ተፈላልይ ነገራት ይፈጠረ ካንበረ ዝሆነ ናይ ሰላም ነገርስ አይትረክብኒሃ ንዕላል ኮንና ማለት ሓደ ሰብኣይ ወይ ሓደ ሓረስታይ እንዲ ብሎኮ ሓልፍ ኢሉስኒ ሓደ ወተሃደር ይረክብ ሕጂ ተወተሃደር ረኺቦ ስኒ ይዛረቡ በመሓርኛ ይዛረብ ተሓረስታይ ካብቃ ወል ሓንቲ ሰምዑን ተጠይሉ ጥራሕ ጥምቶ ሽዑት ወተሃደር ሓሪቁ እንዲ አንታ ክሳብ ሕጂ ኣምሓርኛ ይትኽእልን ኢሉ ሓሪቁ ተዛሪቡ እቲ ሓረስታይ ድማ ወይ አንታ ወደይ ንሕናስ ጽባሕ ዶ ድሕሪ ጽባሕ ዶ ተወጽና እናበልና ነቲ ቋንቋኹም ስግድ ይገበርናሉ ኢሉ ወባሃል ማለት ብወገን ናይ ተጋደልት እንተመጺና ማለት ተጋደልትና ካብቲ ሕብረተሰብ ድሕልፍዎ ድነበሩ ኣዝዩ ጽንኩር ወይ ድኸፈአ ሽግር ካብኡት ዝኸፈአ ናይ ተጋደልቲ እዩ ነይሩ ሕጂ ኣብ ናይ ግዜ ሰውራሲ ጥሜት ኣሎ ጽምእ ኣሎ ዕርቃን ኣሎ መስበርት ኣሎ መስዋዕት ካብ ዓቢ ኣሎ ነዚ ግን ኣፍኪሶም ወይ ብኣዘናይ ነገራት እዮም ድሕልፍልና ነይሮም ሕጂ ከም ኣብነት ንውሰድ ሓደ ተጋዳላይሲ እግሩ ተቆሪጹ ይኮነ እንደርኢና እግሩ ተቆሪጹ ደም ጃሕጃሕ እናበለገለስ ኣርኢና ይንፈልጥኒና እንታይ ደኣ ኣብ ሕክምና ኣትዩስኒ ወይ ተራ እዚኣ ተልከስ ኣይ እዚኣ ላፀብል ሰውራ ይብለካ ስለምንታይ ምክንያቱ ንሕና ሕማቅ ክንርኢ ደልናኒ ብፅምእ ማይ እውን እኮ መስዋዕት ነይሩ እዩ ግን ሓደ ተጋዳላይ ፀሚኡ ወይ ገረሩ ቀራዕ ኢሉ ክሞት ከሎ ኣርኦም ናይ ፈልጡን እዮም ንሶም ግን እቲ ድሕሪ ዓወት ረኸብዎ ከበሮ ሃሪሞም እንዳተሓጎሱ እናሳዕስዑ ድገብርዎ ነበሩ ኩሉ እዮም ደርኢና ነይሮም ምክንያቱ ኣንሕና እቲ ቅድሚኡ ድነበረ ድሕልፍዎ ነበሩ ሽግራት ግን ኣይንፈልጦና ምክንያቱ ንዓና እቲ ፅቡቅ እምበር እቲ ሕማቅ ከርእና ስለዘይደልዮ ከም ዕላል ክትኮነና ሓደ ወፃእተኛ ስኒ ናይ ተጋደልትና ክስታይ እዚ ምዕባለ ወይ መንፋዓት ክርእሉ ስኒ ካብ ደገ መጽእ ሕጂ ኤርትራውያን ከዓ ሽዑ ተጋደልትና ደፊኦም መም ነቶም ዘማች ወይ ኣምሓራ ድበሃል ብቶክስን ብገለን በቃ ደፊኦም ኣውፅኦም መም ንሳቶም ብዓወቶም ጓይላ እናገበሩን ከሎ እቲ ወፃእተኛ ሽጋራ እንዲክሰትደሊ ሕጂ ክርቢት ሲንዎ ወሪስ ደማች ተበሎም ሓደ ካብቶም ተጋደልት እንዲ ኣታግደፈና እንታይ ይብል ደሎ ወደዚ ዘማች ዳ ቀረም ሰወግናዮም ቀረም ኣባሪድናዮም ሕጂ ተዘኻኸረና እንታይ ከወደይሎ መባሃል ማለት ለካ እቲ ጻዕዳ ዘማች ክብል ከሎስኒ ማች እዚ ክርቢት ማለት እዩ እተጋዳላይ ከዓኒ ዘማች መሲልዎ ወይ እቶም ዘማች ኣምሓራ ዘማች እንደምንባሃል ነይሮም ንዕኦም መሲልዎ ሰዊግናየ ኢሉ ነቲ ከቢድ ሃዋሁ ወይ ነቲ ኣዝዩ ክስታይ ዝነበረ ሃዋሁ ናብ መስሓቅ ቀይርዎ ማለት እዩ እምበኣር ፍትዋት ተኸታተልቲ መደፊርና ኣብዚ ሓፃር መሰጋገር ይትከብለኩም እምበኣር ፍትዋት ተኸታተልቲ መደፊርና ካብዚ ሓፃር መሰጋገሪ ተመሊስናኩም ኣለና ሕጂ እምበኣር ናብ ኣነቓቂሒት ቪድዮ ንኸነብለኩም ካብዛ ኣነቓቂሒት ቪድዮ ድማ ብዙሕ ነገራት ክትመሃሩ ተስፋ እናገበርና ናብኣ ከብለኩም ምኽሪ ፊዮሪና ኣብ እዋን ፈተና ናይ ትምህርቲ ማዕረግ ክረክብ ዘይደሊ የለን ዝለዓለ ወረቐት ምስክር ክወስድ ዘይደሊ የለን ነዚ ክውን ንምግባር ግና ከምታ ተኽሊ ብንኡሳ እንዳተኾስከሰት እትዓቢ ሓንጎልና ብፍልጠት እናዕበናዮ ምኻድ የድሊ ክንጅምር ከለና ኣብ ሓደ መስመር ኢና ንጅምር ዝፈላለየና ቅድድም ጎብየን ማንቲለን ምዝኸውን እዩ ህኩይ ይተርፍ ፃዕራም ይዕወት ክትዕወት ደሊኻን ድቃስ ፈቲኻን ኣይከውንን ብድሌትካ ዘይኮነስ ሓያ ሰብ ኣንብብ ስለ ዝበለካ ቀጮጮ እንዳበለካ ተንብብ እንተለኻ ከመይ ኢሉ ክርዳእካ ወይ ድማ
ወለድኻ ካብታ ምቅርቲ ጸወታኻ ኮሊፎም ኣንብብ ስለ ዝበሉኻ ከመይ ኢሉ ክርዳእካ? ናውቲ ትምህርትኻ ዛሕዛሕ ኣቢልካ ሰልችካ ገዲፍካ ናብ ጸወታኻ እንተኸድካ ከመይ ኣቢልካ ፍልጠት ክትረክብ? ውራይ መጽናዕትና ገዲፍና 24 ሰዓት ብዛዕባ ጽባቐና ክንዛረብ እንተውዒልና እንታይ ዓይነት ፍልጠት ክንረክብ? እወ ስለዘይፈለጥና ፈተናና ኣይፈልጠናን እዩ። ተፋጢጥካ ጠጠው ይኸውን። ዓይንና ፍጢጥና እንትምቶ ዓይኑ ፍጢጡ ጥምተና። ንገብሮ ጠፊእና ረሽ ንብል ከም ውፅኢቱ ድማ ኣብ ፈተና ተሪፍና ከም ቆልዓ ጫጭ ኢልና ንበኪ። ፈተና እኮ ተቐሪቡ ዝፀንሐና ማኣዲ ይኮነን። ፈተና ብፃዕርናን ብጥበብናን ከሽና እንምገቦ ምቁር መግቢ እዩ። ዕዉታት ክንከውን እንተኮይንና መዓልታዊ መደብ ኣውፂና ሰዓት ብሰዓት ግዜና ንመቓቐሎ ብመሰረት መደብና ድማ ንኸይድ። ብተወሳኺ ኣብ ትምህርትና ሰዓታትና ኣኽቢርና ዩኒፎርምና ብግቡእ ለቢስና ንመላለስ። ኣብ ክፍሊ ዝወሃቡና ንጥፈታት ብግቡእ ንሰርሕ። ብውልቅን ብጉጅለን ምስ ከማና ተምሃሮ እንዳተረዳዳእና ንሰርሕ። መምህር ክምህር ከሎ ብጽሞና ንከታተል። ንዝሓተና ሕቶታት ድማ ኢድና ሓፍ ኣቢልና ብምምላስ ንሳተፍ። ዕድል እንተተዋሂብና ከዓ ብርእሰ ተኣማንነት ንምልስ። በዚ ድማ ቀዳማይ ካልኣይ ሳሳይ ብምውፃእ ዓወት ነጭብጥ። ኣብ ቅድሚ መዛኑናን ከባቢናን ከዓ ክብሪ ንረክብ። ሕጂ እምበር ኣብ እዋን ፈተና ክንገብሮም ዝግባአና ጥንቃቐታት ገለ መዘኻኸሪ ክዛረብ። ቀዳማይ ዕላማ ፈተና ብግቡእ ምርዳእ። ጥቕሚ ፈተና ነብስና ንምግምጋም እምበር ካልእ ከም ዘይኮነ ፈይጥና ባዕልና ክንሰርሕ ይግባአና። ካልኣይ ናውቲ ትምህርትና ምቕራብ። ኣብ እዋን ፈተና ናውቲ ትምህርትና ብግቡእ ምስ ነማልእ ኣእምሮና ይመቓቐልን ርእሰ ተኣማንነት ድማ ይህልወና። ሳልሳይ ሕትመት ወረቐትና ነረጋግፅ። ናይ ፈተና ወረቐትና ብክልቲኡ ገጽ ጽሑፍ ምህላው ነረጋግፅ። ሓደ ግዜ ገለ ጽሑፋት ብቀለም ተፀይቑ ንምንባቡ ዘሸግር ስለ ዝኸውን ወይ ድማ ገለ ጽሑፋት ከይተሓትሙ ስለ ዝስገሩ ተቐዳዲምና ወረቐትና ገላቢጥና ቁኑዕ ምህላው ነረጋግፅ። ራብዓይ መምርሒ ፈተና ብግቡእ ምንባብ። ክንገብሮ ዝፅበየና ነገር ካብ መምርሒ ስለ እንረኽቦ ተቐዳዲምና ብግቡእ መምርሒ ነንብብ። ሓምሻይ ኣብ ከቢድ ሕቶ ግዜ ኣይነጥፍእ። ፈለማ ነቲ ርግፀኛ ዝኾናሉን ንፈልጦን ሕቶታት ንመልስ። ዝበርትዓና ሕቶ ምልክት ጌርና ንሰግሮ፣ ኣብ መወዳእታ ድማ ንምለሶ። ሻድሻይ ዝመለስናዮ እንደገና ነረጋግፆ። ሰሪሕና ንምውፃእ ኣይንቀዳደም፣ ምክንያቱ ተመሊስና ንዘይንሰርሖ ከተዓሰና ስለ ዝኽእል። በሉ ፊዮሪና ንኹልና ርሑስ ፈተና ትምነየና። ካብዛ ነዓሒት ቪድዮ ተመሊስናኩም ኣለና ፍትዋት ተኸታተልቲ መደብ ፊዮሪና። ሕጂ እምበር ናብታ ናይ መወዳእታ መደብና ክትከውን ቀሪብና ያደለና ካብቲ ነብ ክብሉ
ሓደ ካብቶም 7 ኣደነቕቲ ጥንታውያን ህንጻታት ዝኾነ እዚ ኣብ ሰሜን ክፋል ቻይና ዝርከብ ግሬት ዎል ኦፍ ቻይና ዝፍለጥ ዓቢ ግንቢ ወይ መንደቕ እዩ። እዚ መንደቕ እዚ ናይ 8851 ኪሎ ሜትር ንውሓት ኣለዎ እንተበልናኩም ዘደንቕ ንውሓት ከም ዝኾነ ፍሉጥ እዩ። ንምዃኑ ክንደይ ዝኣክል ንውሓት ዘለዎ መንደቕ መዓዝ ተሃኒጹ? ንምንታይ ዕላማ ተሃኒጹ? መን ከሃኒጽዎ ዝብል ሕቶ ከም ዝመፀኩም ፍሉጥ እዩ። ነዚ ድማ በብሓደ ክንምልሶ ኢና። ከምዚ ዝጠቐስናዮ ህንፂ ግንቢ ቻይና ወይ ግሬት ዎል ኦፍ ቻይና ናይ 8851 ኪሎ ሜትር ንውሓት ከም ዘለዎ ይጥቀስ እዩ። እዚ እቲ ኣብዚ እዋን እዚ ዘሎ ዝነውሐን ዝጥቀስን ክኸውን ከሎ ጥንታውያን ነገስታት ቻይና ኣብ ዝተፈላለየ ቦታታትን እዋናትን ዝሃነፅዎ 19 ዝተፈላለየ መናድቕ ከም ዝነበሩ ዝፍለጥ ኮይኑሎ ብሓፈሻ ድማ ናይ 21196 ኪሎ ሜትር ንውሓት ነይርዎ እዩ። እዚ ድማ ክንዲ ፍርቂ ንውሓት ኢኩዌተር ይኸውን ማለት እዩ። እዚ ሕጂ ዝጥቀስ ዘሎ ናይ 8851 ኪሎ ሜትር ንውሓት ዘለዎ እምበኣር ካብ 226 ክሳብ 200 ዓመታት ቅድሚ ልደተ ክርስቶስ ብኩዊን ቻይ ሆንግ ዝተባሃለ ናይ ኩዊን ዳይናስቲ ንጉስ ዝተሃንፀ እዩ። ዝተጠቕሰ ንውሓት ድማ ካብ 6 ክሳብ 7 ሜትሮ ገምጋማዊ ቁመት ናይ 6.5 ሜትሮ ጎኒ ኣለዎ። እቲ ዝነውሐ ቁመት ናይቲ መንደቕ 14 ሜትሮ ክኸውን ከሎ እቲ ዝያዳ ዝፍለጥን ዝብፅሕን ክፋል ድማ እቲ ጥቓ ርእሰ ከተማ እቲ ሃገር ቤጂንግ ዘሎ ክፋል እዩ። ኣብዚ ክፍለጥ ዘለዎ እምበኣር እዚ ግንቢ ንኽህነፅ ብሓደ ወይ ክልተ ነጋውስ ዘይኮነስ ኣብ ኣዝዩ ነዊሕ ዓመታት ብዝተፈላለዩ ተኸታተልቲን መራሕትን እናተሃንፀ እናተወሰኸሉን እናተፀገነን ዝመፀ እዩ።
ቀንዲ ምኽንያት ቀዳሞት ቻይናውያን ነዚ ግንቢ ዝሃነፅሉ ምኽንያት ካብ ጸላእቲ ንምክልኻል ኮይኑ ብፍላይ ድማ ካብቶም ብሞንጎል ዝፍለጡ ብሰሜናዊ ክፍሊ ቻይና ወራር ዝፍጽሙ ዝነበሩ ኣህዛብ እዮም። ብዘይካ ሞንጎላውያን እውን ካብ ብዙሓት ተንቀሳቐስቲ ወረርቲ ኣካላት ንምክልኻል ዝዓለመ ነይሩ። ከምቲ ኣቐዲሙ ዝተጠቕሰ ግን ዳርጋ ሓደ ሲሶ ናይቲ ብዓለም ዝተፈላለዩ ነገስታት ዝተሰርሐ መንደቕ ብዝተፈላለየ ምኽንያት ብዳሓረዎት ወለዶታት ፈሪሱን ከም ዘይነበረን ኮይኑ እዩ። እዚ ድማ እቲ ዝነበረ ኣእማንን ሕጡብን ንምስራሕ ገዛውትን ካልእን ይውሰድ ስለ ዝነበረ እዩ። ነገስታት ብተኸታታሊ ልዕሊ 2000 ዓመታት ሓደ ድሕሪ ሓደ ካብ ዝሰርሕዎ መንደቕ እቲ ኣብዚ እዋን ዘሎን ዝደሓረን እቲ ሚንግ ዳይናስቲ ካብ 1368 ክሳብ 1644 ዝተሰርሐ ባዳሊ ዝተባሃለ ቦታ እዩ። ብሓፈሻ ክረአ ከሎ ግን ዕድመ ናይ ግሬት ዎል ኦፍ ቻይና ኣስታት 2700 ዓመታት እዩ። ንግሬት ዎል ኦፍ ቻይና ዝሰርሐ ዓቕሚ ሰብ ኣብ ውሽጢ እቲ ንኽስራሕ ዝወሰደሉ ናይ 2 ዘበናት እዋን ብሚልዮናት ዝቁፀር ከም ዝኾነ ኣያጠራጥርን እዩ። ኣብቲ ናይ ስራሕ እዋን ድማ ኣብ እዋን ስራሕ ብዘጋጥሞም ፀገማትን ብሕማምን ብእንስሳ ዘገዳምን ኣዝዩ ብዙሕ ዓቕሚ ሰብ ማለት ብኣማኢት ኣሽሓት ዝቁፀር ዓቕሚ ጉድኣት ከም ዝወረዶም ይጥቀስ። እዚ ኩሉ ፃዕሪ ታሪክን ዘለዋ ጥንታዊት ግንቢ ቻይና እምበኣር ኣብዚ እዋን እዚ መስሕብ በጻሕቲ ቱሪስት ኮይና ንዓመት ኣስታት 10 ሚልዮን በጻሕቲ ይእንግዳ ኣሎ። እዚ ማለት ድማ ሓደ ካብቶም ቀንዲ መስሕብ በጻሕቲ ኮይና ኣሎ ማለት እዩ። ከምዚ ንዕዘቦ ዘለና ድማ ንዘመናዊ ቻይና መልክዕ ጥራይ ዘይኮነሲ ምንጪ ቁጠባን ንዜጋታታ ናይ ስራሕ ዝፈጥር ነባሪ ቅርሲ ኮይኑ ኣሎ።
እምበኣር ፍትዋት ተኸታተልቲ መደብ ፊዮርና ሎሚ ላዳልያትና ዝነበረት ትሕዝቶታት እዞም ክንከታተሉ ንፅናሕና እዮም ነይሮም ብኡ ተማሂርና ተዘናጊዕና ከምኡውን ፈቲናዮም ክንከውን ተስፋ ገበር ምረኻብና እምበኣር ኣብ ዝመፅእ ሰሙን ምስ ካልእ ትሕዝቶ ይኸውን ሕጂ እምበኣር ምስ ተረፉ መደባት ኤርትቪ ሓድገኩም ክሳብ ሽዑ ግን ቻው Fiorina,